كمي ኣለኹም ናይ ዒጋማት ዩቲዩብ ቻናል ተኸታተልትና እንኳዕ ናብዚ ቻናል እዚ ብሰላም መጻኹም ክብል ይፈቱ ማለት እዩ። ስለዚ ሓደሽቲ ዝኾንኩም ሰብስክራይብ ቤተሰብ ዝኾንኩም ከዓ ላይክ ብምግባር ኣይትረፍዕ ማለት እዩ። ሽሙ ናይ ሎሚ ሓንቲ ቲቶርና ንሪኦ ማለት እዩ። ሬጉላር ኤክስፕሬሽን ንርኢ ማለት እዩ። ስለዚ ኣብ ፓይተን ከመይ ጌርና ሬጉላር ኤክስፕሬሽን ንሰርሕ ማለት እዩ። ብቐሊል መንገዲ ክርእየኩም ማለት እዩ። ስለዚ ኣብዚኣ እሺ ፓይተን ሬጉላር ዘለዎ እዚ ማለት እዩ። ሬጉላር ኤክስፕሬሽን ከዓ ሪግ ኤክስ ማለት እዩ። ኦር ሬጉላር ኤክስፕሬሽን ሲኩዌንስ ኦፍ ካራክተር ዛት ፎርምስ ኤ ሰርች ፓተርን ሰርች ፓተርን እንታይ ይገብረልና ማለት እዩ። ሲኩዌንስ ከዛት ፐርፎርም ይገብረልና ማለት እዩ። ደግሞ ዛት ፎርምስ ኤ ሰርች ፓተርን ሰርች ፓተርን እንታይ ፎርም ይገብረልና ማለት እዩ። RGX can be used to check if a string contains the specified search pattern ማለት specified ዝኾነ search pattern contain ይገብረልና ማለት እዩ። RGX ሞጁል ማለት እዩ። ኣብ ሬጉላር ኤክስፕሬሽን ሞጁልና ማለት እዩ ንጥቀመሉ ከዓ ልክዕ ከምቲ ስሙ RE ማለት እዩ። RE ሞጁል ንጥቀም ማለት እዩ። RE ሞጁል እሺ regx in python when you have important the RE module you can start using regular expression ማለት እዩ። ለምሳሌ ኤግዛምፕል ዘለኩም ማለት እዩ searching the string to see if it starts with the end ends with span ማለት እዩ። ኣብዚ ምሳሌ ኤግዛምፕል ዘለኩም ማለት እዩ። ስለዚ እዚ ኢምፖርት RE ተጠቅሚኦም ማለት ቴክስትና እዚ ዘለና ካብ ቴክስት ኩሉ ግዜ ባይ ዘ ወይ እዚ ምሳሌ ካብቶም ሬጉላር ታይፕ apply ንምግባር እንተደለና ማለት እዩ ቴክስት ነው ዘለና ቴክስት ሞጁል ኔም ዶት ፋንክሽን ኣብ ፋንክሽን ነው ዘለና ማለት እዩ። ስለዚ መዓልቲ ግን 4 ዜና ንኽእል እየን ሬጉላር ኤክስፕሬሽን ፋንክሽን ማለት እዩ። the RE module offers a set of functions that allows us to search a string for a match ማለት እዩ። መቀጠልና function description እንደ function then find all search split sub ማለት find all ማለት returns a list containing all matches የቃቱ ሊስት ገበረ ማች ተገበረና እዚ ሊስት ገበረና ማለት find all ለናዮ string ማለት ነው። search ማለት ከዓ returns a match object if there is a match anywhere in the string of the string ማለት ነው። match ተገበተሉ ተገበረና search ገበረና ማለት split ማለት ደግሞ returns a list where the string has been split at each match ከአፍታ ጀረኸባ split ይገብር ማለት split at each match ሕድ match split ነገር ይከር ማለት ነው። ሰብ ማለት ከዓ እዚ replacement one or more matches with the string ማለት ነው። ስለዚህ ቀጥታ ተከታተልና ንኸድሞ እሺ ከምዚ አንገብራ ሞ እዚአና ማለት find all search split replace ማለት ካብ ብናዓልና ኤግዛምፕል ክንርኢ ማለት እዩ። ሕፀር ብዘለ መልክዕ ክርእየኩም ማለት እዩ። እሺ ለምሳሌ ቴክስት ማለት እዩ እዚ ኮለስቱ ኢለ ሁሉ ጊዜ string surrounded by double quotation ማለት እዩ ከይተወሰቱ ከዛ አምተውዚ ኢጋማት እሺ ኢጋማት እሺ ቲፕ ማለት ነው። እዚ ግን እሺ ሰብስክራይብ ለማንኛውም ሰብስክራይብ ዘይገርኩም ሰብስክራይብ ከተወሰኑ ሰብስክራይብ ዘይገርኩም ሰብስክራይብ ገሩ ማለት ነው። ሰብስክራይብ ኢጋማት ይገኘው ማለት ይተገኘው ቴክስት ማለት ነው። እዚ find all አውስ ቴክስት እዚ ሰብስክራይብ ኢጋማት ቲፕ ማለት እዩ። አውዚ find all ማች ከመይ ገና ንጥቀም ትኽእል ማለት እዩ። ለምሳሌ ካብዚ ፋይንድ ንገበር ዘለና ቢ ልብል ንበሎ ማለት ለምሳሌ ቢኢ ማለት እዩ። ስለዚ ኩሉ ግዜ ከዛም ቫሪያብል ኔምና ቲ ንበሎ እሞ ሓሸና ቫሪያብል ንበል ንኽእል ችግር የብሉን ሞጁል ኔምና
ሞጁል ኔምና አርኢ ዶት ፈንክሽን ካታይ ፋይንድ ኦል ፈንክሽን ዘለዎ ብራኬት ውሽጢ ኣለዎ ማለት እዩ። እዚ እታ ውሽጣዊ ኮቴሽን ማርክ ከዛን ብኢል ትብል የድልየ ማለት እዩ። ካብ ምንታይ ኮማ ካብ ቴክስት ማለት እዩ። ካብዛ ቴክስት ብኢል ፋይንድ ሰርች ማለት ፋይንድ ገበረለይ ፋይንድ ኦል ማለት ኣብታ ቴክስት ለካ ብምሉእን ብኢል ኢል ሓዘት ተዛ ቴክስት ብምሉእ ፋይንድ ኦል ስለኾነ ኣብታ ቴክስት ብኢል ኣውፅለይ ማለት እዩ። ካሊእ ይበሃል ካብዚኣ ፕሪንት አውትፑት ማለት እዩ። ፕሪንት ቫሪያብል ኔም እንታይ ቲ ማለት እዩ። እሺ ከዚ ከዓ እዚ ሰርች ማለት ኣብ ሰርች ከዓ ቲኤክስ እዚ ቬጆች ግዜ ኮፒ እንትን ክረክብ እዚኣ ኮፒ ገራሞ ኮፒ ገይረ ኣብዚኣ ፔስት ኮንትሮል ፕላስ ቪ እሺ እዚኣ ከይደ እውን ኮንትሮል ፕላስ ቪ እዚኣ ከይደ እውን ኮንትሮል ፕላስ ቪ ገይረ ማለት እዩ። እሺ ፋይንድ ኦል ሰሪሕና ማለት እዩ። ኣብ ሰርች ከዓ ቴክስት ከምዚ እናሃለዎ ማለት እዩ። ኣብዚ ቫሪያብል ኔም ለምሳሌ ኤክስ ሆነ ኤክስ ኢኳልስ ቱ ሞጁል ኔም አርኢ ባይዙ እዚኣ ፎርሙላ እያ ሞጁል ኔም ዶት ፋንክሽን ኔም ማለት እዩ። ዶት ፋንክሽን ኔም ካዕታ ሰርች ማለት እዩ። ሰርች ትብዚ ካራን ባይ ኮቴሽን ማርክ ብኢ ለምሳሌ ንብላ ማለት እዩ። ካብ ምንታይ ቴክስት ማለት እዩ። ቲኤክስ ኣብዚኣ ከሰርች ብኢ ማለት እዩ። ካብታ ቴክስት ብኢ ትብል እንታይ ትገበረለይ ትብሎ ሰርች ትገበረለይ ማለት እዩ። ስለዚ እዚኣ ማለት እዩ ፕሪንት ኤክስ ማለት እዩ። ቫሪያብል ኔም ኤክስ ስለኾነ ማለት እዩ ኤክስ እሺ ቀፂል ከዓ ስፕሊት ሶሪ ስፕሊት ከዓ ማለት ኣብ ስፕሊት ለምሳሌ ኣብዚ ዜድ ንብሎ እሞ ዜድ ኢዝ ኢኳልስ ቱ ሞጁል ኔም አርኢ ዶት ፋንክሽን ኔም ከዓ ኣብዚ ስፕሊት ማለት እዩ። ስፕሊት ትግበር እዚኣ ኣብነት ብዝሓዘት ስፕሊት ትገበረለይ እንድሕር ኮይኑ ማለት እዩ። ኮማ ካብ ቴክስት ማለት ቴክስት ከዓ ቴክስት ማለት እዩ። ስለዚ ፕሪንት ዜድ እዚኣ ተማት እያ ቢል ትብል ማለት እዩ። ስፕሊት ገበረለይ ማለት ድሓር ንሪኢና ወይ ከዓ ፋይንድ ኦል ማለት እዩ። ኣብ ሪፕሌስ ወይ ከዓ ሳብ ማለት እዩ። ሳብስቲሽን ማለት እዩ። እዚኣ ባይዘወስ እዚኣ ሳብ ከምዚ ንኮን ንክእል ችግር የለን። እሺ ኣብዚ ለምሳሌ ኤክስ ባዚ ዜድ ይልሓቀይ እሺ ደውል በላ ክሎ ክእል እዚ ደውል ኢዝ ኢኳልስ ቱ ሞጁል ኔም አርኢ ዶት ማለት እዩ። ፋይል ኔም ከዓ ሳብ ማለት እዩ። ሳብ ፋንክሽን ስለሆነ እዚ ኮቴሽን ማርክ ብግዜ ይጥቀም ማለት እዩ። ከዛ እንቶ እዚ ኢጋማት ቲፕ ንብሎ ማለት እዩ። ኢጋማት ቻነል ክሎ ክእል እየ ወይ ከዓ ኢጋማት ቴክኖ ቅይሮ ተደልዩ ማለት ቲፕ ልብል ማለት ቅይሮ እንተደልየ ኣብዚ ቲፕ ባይዘወይ ኣብ ቲፕ ከዚ ቲ ካፒታል እንድሕር ጀሚረ ቲ ካፒታል እንድኾነ ቲ ካፒታል ክብል ንእል ማለት ምክንያቱ ኣብ ፓይተን ኬዝ ሴንሲቲቭ ስለኾነ ማለት እዩ። ቲፕ ዝብል ማለት እዩ ኮማ ኢጋማት እሺ እዚ ከዓ
እዚህ ለምሳሌ ፕሮክ ትሪዮ ዛማት ፕሮክ ፕሮግራሚንግ ቻናል ማለት እዩ ኢለ ማለት እዚ በዚ ሪፕሌስ ክለለይ ማለት እዩ ቲፕ ትብል ፕሮግ ቻናል ሰብስቲት ክለለይ ምንታይ ኣብቲ ቴክስቲ ማለት እዩ ካብቲ ስትሪንግ ቫልዩ ማለት እዩ ስለዚኣ ፕሪንት እዚ ዶሊ ማለት እዩ ሶሪ ሴቭ ንገብር እሞ ካብዚ ሓዳሽ ኣውትፑትና ንሪኢና ማለት እዩ ስለዚ እዚኣ ራን ንገብራ እሞ ናይዛ ኣውትፑተይ ክመፀለይ ኣለዎ ማለት እዩ ሪኢኹም ኣብዚኣ ቢኢ መፀኛ ምክንያቱ እዚ እንታይ ይመስለኩም ኣብ ፋይንድ ኦል ስለኾነ እዚ ማለት እዩ ካብዛ ቴክስት እዚኣ ቴክስትና ስትሪንግ ቫልዩ ሰብስክራይብ ኢጋማቲክ ማለት እዩ ባይ ዘ ዌይ ሰብስክራይብ ኣይትረስዑ ሰብስክራይብ ንዓየ ማለተይ መታብዒ ዝኾን ማለት ሰብስክራይብ ተገይርኩም ከዓ ልክዕ ኖቲፊኬሽን ስለዝኣትወኩም ሰብስክራይብ ምግባር ኣይትረስዑ ሰብስክራይብ ዝገበርኩም ከዓ ላይክ ምግባር እውን ኣይትረስዑ እዚኣ ኣለኹም ማለት እዩ ካብኡ ቴክስት ሰብስክራይብ ኢጋማቲክ ትብል ማለት እዩ ኣርኢ ዶት ፋይንድ ኦል ኢል ትብል ሰርች ይግበረለይ ማለት ካብኩሉ ካዘዘኛ ኣብ ሰብስክራይብ መወዳእታ እዚኣ ቢ ኢላ ኣብ ኢጋማቲክ መወዳእታ ቢ ኢላ ክልተ ኣለዋ ማለት ስለዚ ቢኢ ኣውፂኢለ ከዓ ሰርች ማለት እዩ ሰርች ከዓ ኣቢላታ ሰርች ግበረለይ ኢኹም ማለት እዩ ካብ ቴክስት ማለት እዩ ቢኢ ካዚ ክልተ ውፅኢዎ ግን ተናመጅመርያ ልወስዳ ተናመጅመርያ ማለት እዩ ተናመጅመርያ ቢኢ ማለት እዩ ኢኹም ሪማች ኦብጀክት ስፓይን 8 ማች ሁለተኛ ኖርማል ማለት እዩ እንደፍሳሓት ነቀጣ ማለት እዩ ኣብ 8 ማለት እዚኣኹም ቁፅሪ እውን ካራክተርን ማለት እዩ 1 2 3 4 5 6 7 ሸውዓተ ሓሊፍካ መበል 8 እና በዚ ከዓ 1 2 3 4 5 6 ስፓን ማለት እዩ ሪማች ኦብጀክት ማለት እዚ ድጋሚ ስለ ማለት እዩ ኣብ 8 እና ኣብ 10 ይርከብ ማለት እዩ 7 8 9 10 ማች ኢለኛኹም ማለት እዩ በዚ እዚኣ ስፓን ነው እዚኣ ትወት ትክክል ኖርማሊ ስፓን ኣፅላ ተሳልሰይቲ መኖርያ ስፕሊት ከዓ ማለት ስፕሊት ክንግራት ከለና ማለት እዩ ኣብታ ቴክስትና ስፕሊት ቢላታ ብምሉእ ስፕሊት ክወስደና ማለት እዩ እዚኣ ስፕሊት ትኾነ ኣብ መንጎ ሰብስክራይብ እዛ ኣብ መንጎ ኣይና መንጎ ቢ ስፕሊት ኣሎ ማለት እዩ ቢ ስፕሊት ኣብዚ እውን ቢ ባይ ዘ ሶሪ ኤስዩ ቢ ስለ ስፕሊት ገረባ እኒኣ ኣብዚ ከዓ መንጎ ኣይና ኣብ መንጎ ቢ ስፕሊት ኣሎ ማለት እዩ ስክሪን ማለት እዚኣ ካብኡ ኢል ቤና እና ካብኡ ኢጋመት ኣላ ካብኡ ከዓ ትዩ ኣላ ቢ እዚኣ ስፕሊት እያ ኢ ስፕሊት ይገብረን ማለት እዩ እሺ ቀፂሉ ከዓ ማለት እዩ ሰብስቲሽን ከዓ እንታይ ኢለኛኹ እዚ ቲፕ ዝብል ፕሮግራሚንግ ቻናል ኢለኛኹ ማለት እዩ ኢጋማት ቲፕ ነራ ኣብዚ ረኩም ሰብስክራይብ ኢጋማት እዚ ሰብስክራይብ ምግባር ኣይትረስዑ ሰብስክራይብ ኢጋማት ፕሮግራሚንግ ቻናል ኮይኑ ማለት እዩ ስለዚኣ ንመባካ ሪኢኩሞ ኣብነት ኣብዚ ተደጋገመ ስለ ዝኾነ ማለት እዩ ሪማች ይልዎኛ ማለት እዩ ኣብዚ መበል ካልኣይ ማለት እዩ ስፕሊት ስፕሊት ይኾነ እሺ ሰርች ማለት ኣብ መንጎ ሰርች እሺ ኣብዚ እዚኣ ሰርች ደሞ እሺ ኢጋ ሶሪ እሺ ለምሳሌ እዚኣ እስክብላ ይምሰኽዋ ክትበፅሕ ሕብረን ንሪአና ማለት ከዚ ሴቭ ገብራ እሞ ሪፍሬሽ እንተራ ንገብራ እሺ ሪኹም ይምሰኽዋ ተመፃኛ እዚኣ ባይዘ እዚ እንታይ እንደ ካራክተር እኒኣ ማለት እዩ እሺ እስካብዚ
9 10 ማለት ኣብ ስፓን 10 እና ኣብ ስፓን 12 ማለት እዩ። እሺ 12 ሓደ 2 ማለት እዩ። ኣብዚ ክፍተት እዚ ኣብ ስፓን ማለት ባይ ዘ ወይ እዚ ብቻ በቃ ስፔስ ባይ ዝበል ነገር አለ ማለት እዩ። ስፔስ ወይ ከዓ ስፓን ዝገብሮ ማለት እዩ። ምንም ዝፈለየ ነገር የብለን ማለት እዩ። እውን ለምሳሌ ኢጋ ቴልያ ኢጋ ማትስ ክብላ ኢጋ ማት ቴልያ እዚኣ ሪፍሬሽ ክብላ ሕዚ እሺ ነን መፅኛ ማለት እዩ። ነን ምዃኑ ሰርች እዚና መጀመርያ ነን ኢልዋን እዚኣ ማለት እዩ። ስለዚ ጎግል ጎርሞ እዚ ግን እዚኣ ፅንሕ ከስተኻኸልኩም እሺ ኣብዚኣ ማለት እዩ ኢላ እሺ ኣብ ሰርች ማለት እዩ እዚኣ ከሪእኩሞ እሺ ኢንዲ ስላሽ ስፔሳ ማለት እዩ። እሺ እዚኣ ጎርኹሞ ፕሪንታ ማለት ዘ ፈርስት ዋይት ስፔስ ማለት እዩ። ኤስ ማለት ዋይት ስፔስ ማለት ባይ ዘ ወይ ስለዚ ኮቴሽን ማርክ ኢለ ዘ ፈርስት ዋይት ስፔስ is located position ኢለ ማለት እዩ። ሲምፕል ታይም እሺ እዚኣ ኮማ ይጥቀሙ ቫሪያብል ናይ መውዚያ ኤክስ ዶት ስታርት ፈንክሽን እሺ ከዚ ኣብዚኣ ማለት እዩ ኣብ ሰርች ማለት እዩ ዋይት ስፔስ እዚኣ ሲ ኣብያ ትርከብ ዝብል ማለት እዩ ከምፅለይ ማለት እዩ። እሺ ዋይት ስፔስ ማለት ወይ ተመጀመሪያ ኣብዚ ይውነላ ኣብዚ ይውነላ ስፔስ ግን ተለ መጀመሪያ ዘምፀለይ ማለት እዩ። ራን ሪኹም ፈርስት ዋይት ስፔስ ኢዝ ሎኬትድ ፖዚሽን 0 ምክንያቱ 0 እንታይ ልዋን እዮም ምስኩም 0 እዚኣ ለምፅዋን እዮም ኣብዚኣ ማለት እዩ። ተለ መጀመሪያ ስፔስ ኣብዚኣ ስፔስ ስለኾነት ማለት እዩ። ስፔስ ኣብዚኣ ስለላ እዚኣ ሎኬሽን ፖዚሽና ዋይት ስፔሳ 0 እያ ማለት እዩ። ኣብዚኣ ግን ተዓዘቡ ተኸታተልቲ ማለት እዩ። እዚኣ ፅቕ ትብል እያ ግን ሓዚ ዋጋ ክትቕየር እያ ማለት እዩ። እሺ ከዚ ራን ግብራ ክንሪኢና ፈለየ ማለት እዩ። ሪኢኹም ዘ ፈርስት ዋይት ስፔስ ኢዝ ሎኬትድ ፖዚሽን 9 ማለት እዩ። ምክንያቱ ተለመጀመርያ ዋይት ስፔስ ኣብዚኣ እያ ማለት ዋይት ስፔስ ኣብዚኣ ቀፂላ ኮነ እዚኣ ኣላ ተለመጀመርያ ዋይት ስፔስ ዝነገረና ማለት እዩ። ስለዚ እዚ ናይ ሰብስክራይብ ካራክተር ክንደየን ሳብ እሺ እዚ 6 7 8 9 ማለት 9 ቀፂሉ ኣብቲ 9 ማለት እዩ። ኣብቲ 9 ስለትርከብ ፖዚሽን ስፔስ ዋይት ስፔስና ኣብቲ 9 ማለት እዩ። ስለዚ ከምዚ መፅኛ ማለት እዩ። እዚ ከዓ ተወሲኽናዮ ማለት እዩ። ኣብዚኣ ቢትና እውን ከምኡ መፅረሪ ሞካክርዎ እቲ ቤተሰብና ልማዓት ፕሮግራም እዚ ያክል ቲቶርና እዚ ያክል ማለት እዩ። ላይክ እና ሰብስክራይብ ኣይትረስዑ። ኮሜንት እውን እንተልኩም ኣብ ሴክሽን ቦክስ ፃሓፉ። ስለዚ ኣፃል ብካሊእ ፕሮግራም እስከንረኽብ ድሓን ፅንሑ ቻው ቻው